سلام تخاتلتي هيلن تايمز كما يتخونو نحنا እግዚአብሔር መዝገን ጽብቕ ኣለና ንስኹምውን ከማና ጽብቕ ክትህሉ ምንየትና እዩ ሕጅም በአር ናብቲ ናባኹም ዘዳለናዮ መደብ ክነሰጋግረኩም ንዝሓሸ ህይወት ንምምራሕ ከተቋርጾም ዘለካ ሓሙሽተ መርዛማት ልምድታት መብዛሕትኡ ግዜ እቲ ዝበለጸ ነፍስና ክንከውን ኣምና ድሕር ኢና ንብል ብብዙሕ መንገድታት ክረአ ዝኽእል እኳ እንተኾነ መብዛሕትኡ ግዜ ግን ካብ ዝሓሸ ህይወት ከም ንርሕቕ ዝገብረና መርዛም ልምድታት እዩ ሓደ ግዜ እዚ ልምድታት እዚ ብላዕለ ላዕለ ሕማቕ ኣይመስልን እዩ እንተኾነ ግን መብዛሕትኡ ግዜ ነቲ ኣወንታዊ ባህሪ ተባሂሉ ዝእከብ ሓሳባትና ናብ መርዛም ልምድታት ብምቕያር ካብ መጠን ላዕሊ ኢና ንጓዓዝ ዝሓሸ ህይወት ንምምራሕ ሕጂ ከተቋርጾ ዘለካ ሓሙሽተ መርዛማት ልምድታት ናባኹም ክነብሎ ቀዳማይ ሰባት ክቅበሉኻ ምድላይ ክትፍቶ ኣገዳሲ ሸቶ እዩ ሰባት ክፈትውና ኢና ንደሊ ነዚ ነገር እዚ ኣብ ግምት ብምእታው ድማ መዓልታዊ ምርጫታትና ኢና ንገብር መብዛሕትኡ ግዜ ግና እንብዛርሕቕና ካብ ሰባት ተቐባልነት ክንረክብ ኣመና ኢና ንብህግ ቁኑዕ ሰብ እንተደኣ ኮይንካ ካብ ርዲእ ዝተሞርከሰ ብግቡእ ዝሓሰብካሉ ምርጫታት ወሲድካ ብውልቃዊ ድሩትነትካ ነብስኻ ኣሚንካ ከምኡውን ነብስኻ እንተደኣ መሲልካ ነቶም ምሳኻ ክኾኑ ዝግብኦም ሰባት ብርግጽ ክትሓስቦም ኢኻ ብሰብ ተቐባልነት ምእንቲ ክትረክብ ኢልካ ነገራት ምግባር ኣብ ሕማቕ ኩነታት ከም ተኣቱ ክገብረካ ይኽእል እዩ ምስ ስነ ምግባራዊ ስርዓታትካ ዝጻረር ወይ ድማ ዝገደደ ምስ ሕጊ ዝጻረር ነገራት ኣብ እትገብረሉ ቦታታት ክትኣቱ ትኽእል ኢኻ ንኣብነት ኣብ ስራሕ ሓለቓኻ ወይ ድማ መሳርሕትኻ ንስኻ ዘይትደልዮ ነገራት ክትገብር ይዳፋፋኣካ ወይ ድማ ብሰባት ተቐባልነት ንምርካብ ካብ ምጮት ቅናትካ ወጻኢ ዝኾነ ነገራት ክትገብር ዝዳፋፋኣካ ርክብ ኣዝዩ መርዛም ክኸውን ይኽእል እዩ እዚ ነገር እዚ ብብዙሕ መንገድታት እዩ ዝጎድኣካ መብዛሕትኡ ግዜ ኣመና ሕያዋይ ሰብ ብምዃን ይዕሩኽትኻ ማሕዙትካ ከምኡውን ኣባላት ስድራ ቤትካ ክብለጹልካ እዮም ዝረኣዩ ዝጠቕሙኻ ነገራት ኣብ ክንዲ ትገብር ወትሩ ብሰባት ተቐባልነት ክትረክብ ኢኻ ትጽዕር ዘለኻ ማለት እዩ እዚ ድማ ኣብ ህይወትካ ዕዉት ክትከውን ኣይሕግዘካን እዩ ኣብዚ ዓለም ብዙሓት ንሰባት ክሕግሱ ዝደልዩ ሰባት ኣጋጢሞምና ይኽእሉ እዮም እዞም ሰባት ግን ኣብ ህይወቶም ሕጉሳት ኣይኮኑን እቲ ምንታይሲ ብሰብ ተቐባልነት ክረኽቡ እንተዘኪኢሎም ኣበርቲዖም እዮም ዝጽዕሩ ተቐባልነት ምስ ዝረኽቡ ግን እኹል ኣይኮነን ንኻልኦት ሰባት ነገራት ብምግባር ኣገዳሲ እኳ እንተኾነ ዝሕጉሰካ ነገራት ምግባር ግን ወሳኒ እዩ ተቐባልነት ክትረክብ እትኽእለሉ ዝበለጸ መገዲ ንነብስኻ መሲልካ እዩ ኣመና ብሰባት ተቐባልነት ምርካብ ምስ እትብህግ ምስላዊ ጽዋዕካ ባዶ እዩ ክትተርፍ ጽዋዕካ ዝመልእ ነገራት ምስ እትገብር ግን ክትጸግብ ኢኻ ሰባት እውን ከስተብህሉሉ እዮም ካልኣይ ህይወት ንነገራት ክትገብረልካ ምጽባይ ጽቡቕ ነገራት ነቶም ዝጽበዩ እዩ ዝመጽእ ዝብል ብሂል ጽቡቕ እኳ እንተኾነ እዚ ግን ኣኻሊ ኣይኮነን ዕጉስ ሰብ ምዃን ኣገዳስ ምዃን ዘጠራጥር ኣይኮነን ሓደ ግዜ ግና ትዕግስቲ የደንዝዘካ እዩ ህይወትካ ድማ ናትካ ካብ ምዃን ትቋርጽ እተፍቅሮ ነገራት ረኸብ እሞ ሽዑ ድማ እዞም ነገራት ከም ዝፍጸሙ ግበሮም ዝምስጡኻ ነገራት ፍለጦም ፈሊጥካ ድማ ኣተግብሮም ተዘናጋ ኣብ ህይወትካ ድማ ጽቡቕ ነገራት ከጋጥሙኻ እዮም ኣብ ዓራትካ ኮፍ ኢልካ ተስፋ ትገብር እንተደኣ ሃሊኻ ግና እዞም ነገራት ከጋጥሙኻ ተኽእሎታት የብሎምን ኣብ ህይወትካ ንጡፍ ተሳታፊ ኩን እቶም ምሳኻ ግዚኦም ዝሕልፉ ሰባት እትገብሮም ነገራት ከምኡውን እትመርጾ ሞያ ኣብ መዳያት ህይወትካ ዓብዪ ግደ ኣለዎ ህይወት ባዕላ ክሳብ ትገብረልካ ኣይትጸብእ ሙሉእ ህይወት ክትነብር ከለኻ ጽቡቕ ነገራት ከም ዝመጻካ ክትግንዘብ ኢኻ ሳልሳይ ምውድዳርን ምንጽጻርን
ውሽጣዊ ድፊት ክህልወካ ዓቢ ነገር እዩ ደጋዊ ድርኺት ድማ ዝሓሸ ሰብ ንኽትከውን ክሕግዘካ ይኽእል እዩ መብዛሕትኡ ግዜ ግን ካልኦት ሰባት ዝገብርዎ ነገራት ኢና ንሓስብ ብዛዕባ ገዛእ ርእስኻ ዘለካ ኣረኣእያ ካብቲ ካልእ ሰብ ዝገብሮ ነገራት ተመርኪስካ ክትገብሮ ክትፍትን ከለኻ መርዛም እዩ ዝኸውን ብዛዕባ እቲ ካልእ ሰባት ዘለዎም ነገራት ኣይትጨነቕ ኣብቲ ብሓቂ እትደልዮ ድማ ከተተኩር ጀምር ዝሕጉሰካ ነገራት ዓድግሞ ዘይትደልዮ ወይ ድማ ዘየድልየካ ነገራት ካብ ምዕዳግ ድማ ኣቋርጽ ህይወትካ ምስ ካልእ ሰብ ኣብ ክንዲ ተወዳድራ ከምቲ ትደልዮ ጌርካ ከተንብራ ከለኻ እዩ ዝያዳ ሓጎስ ዝስምዓካ ራብዓይ ኣብ ካልኦት ሰባት እምብዛም ምውካል በይንኻ ክትከይድ ምፍታን ኣጸጋሚ ወይ ዘይከኣል ክኸውን ይኽእል እዩ ካልኦት ሰባት የድልዩና እዮም መዓልታዊ ኣብ ስድራ ቤትናን ፈተውትናን መሳርሕትናን ከምኡውን ኣብ ዘይንፈልጦም ሰባት ኢና ንምርኮስ እንተኾነ ግን ኣብ ካልኦት እምብዛም ምውካል ንገዛእ ርእስና ከም እንስእና ክገብረና ይኽእል እዩ ንመጻኢኻ ክትቋጻጸሮን ንህይወትካ ሓላፍነት ክትስከምን ኣገዳሲ እዩ ሓገዝ ከድልየካ ከሎ ሓገዝ ውሰድ ኣብ መወዳእቱ ግን ህይወትካን ንውሳነታትካን ብሓላፍነት እትሕተተሉ ንስኻ ጥራይ ምዃንካ ፍለጥ ሓሙሻይ ብሕሉፍካ ምሕሳብ ሕሉፍ ህይወትና ብዝተፈላለየ መገዲ ሎሚ መን ከም ምዃንና እዩ ዝነግረና እንተኾነ ግን ንሕሉፍና ናይ ግድና ኣጽኒዕና ክንሕዞ ኣየድልየናን እዩ እዚ ልምዲ እዚ ተስፋ ከም እንቆርጽን ከም እንግህን እዩ ዝገብረና ወትሩ ንጌጋታትና ጉድለትና ንጉድኣትና ከምኡውን ጓሂና ምሳና ንስከሞ ኢና እንተኾነ ግን ኣብዚ እዋን እዚ ንሕሉፍካ ክትሓድጎ እንተደሊኻ ብጽቡቕ ክትነብርን ንመጻኢኻ ጽቡቕ መደብ ከተውፅን ኣብ እትኽእለሉ እዩ እቲ እንኮ መንገዲ ብሕሉፍ ምሕሳብ ንድሕሪት እዩ ዝጎተካ ንህልውካ ይጎድኦ ከምኡውን ንመጻኢኻ ይዕንዎ ቀንዲ ዕላማቲ ኣቐዲምካ ዝገበርካዮ ጌጋ ኣገዳሲ ትምህርቲ ህይወት ንምርካብ እዩ ሕሉፍ ታሪኽካ ንህልውን ንመጻኢኻን እንታይ ከም ዝመስል ክውስኑ ኣይተፍቅድ ብዘይካዚ ነቲ ቀደም ዘጋጠመ ክትልውጦ ስለ ዘይትኽእል ኣብ መጻኢኻ ዝጽበየካ ነገራት ከተተኩር እዩ ዝግባእ أمبار كسكوبرات تخطاتلتنا نلوم قريبنا يزنبرنا مدب نزي مسل أبزمت بغالق تحسو كساب نرخب سسناي